ንሕና እቲ ዶብ ክግበሮ ዘይግባእ እውን ብዙሕ ዓይነት ጸጋታትና ብሰንኪ ዕሽነትና ዶብ ገርናሉ ኢና። ትግርኛ ናይ ተጋሩ፣ ትግርኛ ናይ ኤርትራውያን። ኣክሱም ናይ ተጋሩ፣ ኣዱሊስ ናይ ኤርትራውያን። ከምዚ ናይ ዓለም ካበይ ናበይ እያ ትኸይድ ዘላ ሰልጠነ ሎሚ? ጽላለ እኮ እዩ። ስለዚ ሕጂ ንሕና ሓደ ምልክት ርኢና ኣለና። ሓደ ምልክት ርኢና። እዚ ምልክት እዚ ከዓ ነቲ ዝጸንሐ ዓብዪ ናይ ጽልኢ ጎስጓስ፣ ናይ ጽልኢ ስእሊ ዝሰብር እዩ። እዚ ብሰፊሑ ኣብ ኤርትራ፣ ኣብ ዛላምበሳ፣ ኣብ ዓዲግራት ስጋብ ዝግበር፣ እቶም ኣብ ወጻኢ ዘለዉ ስነ ጥበባውያን፣ ብግጥሚ ድዩ፣ ተዋስኦ ድዩ፣ ብድርሰት ድዩ፣ ብከምዚ ዓይነት ናይ መድረኽ ምርኢት ድዩ፣ ብመውስቦ ድዩ፣ ክቕጽልዎ ኣለዎም። ክቕጽልዎ ኣለዎም። ምክንያቱ ንሕና ከዓ ሓቂ ሓይሽ ዋጋ ከፊልናሎም ኢና። እንታይ ጸገም ኣለዎም ሕጂ? ሕጂ እኮ ጸገም የብሎም። ከፊልናሎም እንዲና። እዚ ጽረፍ ድዩ፣ እቲ ኩሉ ነገር ሲ፣ በቃ ከፊልናሎም ኣለና ንሕና። እዚ ንኽርኢ፣ እዚ ንክኸውን ኢና ከዓ ዝተዛረብና ወይ ዝጸሓፍና ማለት እዩ። ሕጂ ለማጽ መገዲ እዩ። ሞያኻ ብዓቕምኻ ኣሕዋተይ እናበልካ፣ ስድራይ እናበልካ ዝግበር እዩ። ካልእ ከዓ ሃገር፣ ሕጊ ናይታ ሃገር፣ ፖለቲካ ናይታ ሃገር፣ ምርጫ ናይታ ሃገር፣ it's okay። ክሳብ ናይ European political interest ክሳብ ዝመቐለካ፣ በቃ ትቕበል ኢኻ ንዕኡ። ግን እንታይነትካ ሰይርካ ይኮንካ ትቕበሉ፣ ከምቲ ኩሉ ግዜ ኣሎ። ነናቱ መኣዲ ኣለዎ፣ ነናቱ መድረኽ ኣለዎ። ሕጂ ርኢኻ፣ ሓደ ሰብ ትማሊ ሓተኒ ነይሩ ሲ፣ እዚ ደርፊ ገለ ከይወፀ ማለት እዩ። ንሕና ሲ፣ ዝበዝሑ ተጋሩ፣ ንስኻትኩም ኢኹም እምበር ንሶም ሲ ጽቡቕ ኣይሓስቡልናን እዮም ይብለኒ። ሕጂ እዚ ከምዚ ዓይነት ገምጋም ስቕ ኢልካ ኣይብጻሕን እዩ። መጽናዕቲ ክህልወካ ክኽእል ኣለካ። ሪሰርች ክትገብር ክትክእል ኣለካ። ዩኒቨርሲቲ ከማን ክህልወካ ኣለዎ፣ ነዚ ፍቕርን ጽልእን እዚ ዘጽንዕ። ጥዕና እንተዘይብልካ ኸ ብድድ ኢልካ ጽቡቕ ኣይሓስቡልናን።